ሻሎም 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 ቤተሰብ እግዚአብሔር አምላክ ሰላም ጸጋና የክርስቶስ ምስጉን ለሆነ አናሁም ሰላህ አዲኔ እዝን ዝበለጸ መዓልት ዝበለጸ ቃል ነካፈለሉ ፕሮግራም ላይ ሎም ድማ ነዝ መዓልት ዝኾነ ህይወት ቃል ክንካፈሊና ሎም ነካፈለ ቃል ንውድቀትኩም ዝተሰርሐ ዘበለ አጽዋር ኩሉ አይጠቅምን ይዝብሊ ንውድቀትኩም ዝተሰርሐ ዘበለ አጽዋር ኩሉ አይጠቅምን ኢየሱስ ንዘላለም ጎይታዩ ንናትኩም ውድቀት ንዓኹም ሙግዳ ዝተሰርሐ ዘበለው ኩሉ አጽዋር አይጠቅምን ክብርና አምላኽ መጽሐፍ ቅዱስ ከምዚ ይብል ኢሳይያስ 54 ንዓኺ ኮጉ እተሰርሐ አጽዋር ኩሉ አይጠቅምን እዩ ነቲ ንፍርዲ ዝትንሰአኪ ኩሉ ልሳን ድማ ክትረት እዩ ኢኺ እዚ ርስት ባሮት እግዚአብሔር ጽድቆምውን ከባይ ይብል እግዚአብሔር ሃሌሉያ እግዚአብሔር ስለ ህዝቡ ሓደ ነገር ተዛሪቡ ማንም አይነት ነገር ለህዝቡ ንሙጋ እስተሰርሐ ዘበለ አጽዋር ናይ ጸላኢ ብዝተፈላለየ መንገዲ ንዓኹም ከውድ ናይ ጸልማት ዕቅድ አጀንዳታት ብዝተፈላለየ መንገዲ ክህሉ ይኽእል እዩ ግን ካፍታ ሓደ ጎይታ አቀዲሙ ዝነገረና ክንተአማመነሉ ዘለና ሐቂ ምንም አይነት ነገር ንዓኹም ንሙዳቅ ዝስራሕ ዘበለ አይዕወትኒ ምንም አይነት ነገር ክዕወት አይክእልኒ ምክንያቱ ንዓኹም ዙርወር ዘበለ ፍላጻ ከምዘይ ረኸበኩም ኣብ ዝገብር ስፍራ ህይወትኩም ተሰዊራያ ስለዚህ ንህዝብ አምላኽ ንውድቀት ዝስራሕ ዘበለ ክሰልጽ ዝኽእል ማንም አይነት ስራሕ የለን ኣብዚ ቃል እዚ ኣዝኹም ደውሉ ብዙሕ ነገር ኣብ ህይወት ክትስኦኩም ክእለኹን ግን ኣብ ኩሉ ትዝትስኦኩም ነገር ምንም ነገር ንውድቀትኩም ዝሳኸዐሉ የለን ምክንያቱ ኩሉ ንዓኹም ክወግእ ዝተሰርሐ አጽዋር አይጠቅምን ይተባሂሉ አይጠቅምን ንኹሉ ዝትንስኦኩም ድማ ንስኹም ክትረትዑዎ ኢኹም ህዝብ አምላኽ ኩሉ ኣብዛኣተኻዮ ጎደና ኣብዛኣተኹም ጎደና ብዝተፈላለየ ናይ ህይወት አቅጣጫ ببيتكم كون خل بسرعكم كون خل بتعنا كون خل بإيكونومي كون خل بأقولكم كون خل بكل من قد يزت السؤكم قدامي أي كقول أكمني كلا أيجن نسومهم تعوتوا مغنياتو نعاخوكم واستسرحوا أطوار أي كتقومن طرح يكون نيلو ناتزت السكرسان كله هايلو كترات أي يخيلو أزيد ما رستباروت እግዚአብሔር ይሉ ريخم رست ህዝብ አምላኽ كل جزء مرتعي رست ህዝብ አምላኽ كل جزء مسعاري رست ህዝብ አምላኽ كل جزء معواتي ስለዚህ ሎሚ መልእኽት ለኒ አበይ ኩነታት ኣለኹም ብዘይ ገድስ እዚ ትርእይዎ ዘለኹም አይዕወተልኩም እዩ እዚ ትርእዮ ዘለኺ አይዕወተልክን እዩ ከተውድቀኒ ኢልካ ሲኻ ደፋእካኒ ኢልዎ እግዚአብሔር ግና ደገፈኒ ኢልዎ ብዙሕ ነገር ኣዝዩ ክደፍአኩም ክእል እዩ ግን አምላኽ ደጋፊኹም ኢኹም ምክንያቱ ንኸይንወድቕ ኣጽኒዑ ዝሕዝ ኣቦለና ንኸይትወድቁ ኣጽኒዑ ዝሓዘ እግዚአብሔር ኣለኩም ስለዚህ ክሳዕ ክንደይ ጉዳይ ዝደፊኢኩም ብዘይ ገድስ ክሳዕ ክንደይ ጸልሚትሎ ብዘይ ገድስ ነገር ግን ዓወትናትኩም እዩ ዓወትናትኪዩ ዓወትናትካዩ ከይት ደሃሉ ከይት ስቡዱ ከይት ፈርሑ እዚ ቃል ንዓኹም ይተዋሂቡ ኣብዚ ቃል ደቡሉ ንዓይን ውድቀተይ ዝእለም እልምታት ኩሉ አይጠቅምን ይብሉ ንዓይን ውድቀተይ ዝስራሕ ዘበለ ሽርሕታት ኩሉ አይጠቅምን ይብሉ ንዓይ ዝትሰአኒ ኩሉ ድማ ኣነ እዝረትዑ ብሉ እግዚአብሔር አምላኽ ረታዕትን ብምንም ዓይነት ፍላጻ ጸላእትኒ ዘይተተንከፍትን ገይርኩም እዩ ምክንያቱ ንጻድቅ ከም ብጸጋ በዋልታ ተኸቦ كم بوالتا بتصقات خبيلي مصحف قدوس እግዚአብሔር ما ابزوري والتا إليو انت دا املاخ ابزوريكم والتا خوينو انت دا እግዚአብሔርና ህይወትኩም والتا خوينو ምንም አይነት ነገር አይወጡልኩም እኔ በዚህ ነገር ዝደስ ይቦልኩም እግዚአብሔር አብ ፋይናንሻልኩም ዋልታኹም አብ ቤትኩም ዋልታኹም አብ አዳርኩም ዋልታኹም አብ አገልግሎትኩም ዋልታኹም አብ ኩሉ ነገራትኩም አምላኽኩም ዋልታኹም ይናዓኹም ንሙጋ አስተሰርሐ ኩሉ አጽዋር كنتي አይጠቅመኒ እሱም ግን ሰዓርትን ረታዓትን ይኹም ደስ ይበልኩም አሜን ስለዚህ ሎሚ ንጎይታና ኢየሱስ ክርስቶስ ኣብ ህይወትኩም ወሲንኩም ክትቀበልዎ እትደልዩ እታ ኣብኡ ዘላ ናይ ዘለዓለም ህይወት ክትቀበልዋ እትደልዩ እዛ ጸሎት እዚኣ ጸልዩ እግዚአብሔር አቦ ስለወድኻ ኢየሱስ ክርስቶስ የመስግነካ ኣለኹ ያአምን ኣለኹ ኢየሱስ ክርስቶስ ስለ ኃጢአተይ ከም ድተሰቕለ أدا حتياتي كفيلو كم زفتشمو سلي كم زموته بسالسيت معالتي أملاخ كموتات كم زتنسو
أبيمان أملاخ كم استقمت يأمن الله إيسوس كريستوس ناي هيوتي غويتا إيو إيسوس كريستوس أملاخي مدحانيين إيو كابزا ساعات نكريستوس بمقبالي حدش فترت ولود أملاخ كوين الله منفس قدوس بشم يسوس بأمنت ناوشت أي يقبلك الله آمين زي أتصلوا دتصلهم بتحمقوا حقوسكم بزب تحت زلوا أدراشانا كونتاكت جورنا يخم سدليكم حجز كن لأخلكم هنا شالوم